تقرني له زل حفتي أنا تقرني قرب نبي نختب لي يا أخي سلازنا بركي صراحة بيني جنجت كارينا من كم زمهرهم متان كفلتو ناي تقرني عقل ناي قولعتي ناي بيتي كنا دهراي مسيحهم كافت كي تفتننا. كما دي نخلينا زعتنا ناي تقرني عم تمتي هو بتقرنيا تمتي ولا تقرنيا أنا يتقرنيا قد ما حجيتهم دقهم استمهروا من الباتري هم تفلتون تكونوا تخيلوا بوزح نايك ستايلنا سلايد ريدي أي جبر كورنبر من الباش أبت ستايل كيدا أبت نورمال نمهرلو زنبرنا مو خيل ما أنتي ندار أخوك نقرأكم أنتي أبتناتي فايلز كده. أوكي سو أنا ناي تقرنيا خا أنت يوت عند تمرتي كابتي مجمرتا بزح لسن سيزلو بلسن بلان قلملا كله ناي تقرنيا خمان انت يو قدمنا غيرنا يو سلزنبرنا كلتا سلستشع مهرنا له سلزنبرنا بزح تي ماتيريالز قلملا مبزحت يو بعلي زدال قوة كمان ندك أنا همزة أم because أبو بزح أين برن تناي تقرنيا كنجمر كلنا ستات أين برن كابت أنا إيسول إنجليش المرسل نبركو ندا دارجا ندا قلبتكو كستايز جبركو زدالكو ونجراتي وحجي بزعبا سلامتا حجي سلام كم بسلامتا أنا نجمر سلامتا كميل كسلام تبل عيني سلامتا إنه تناي ز تناي فورمال زبهال ناي نورمال كا مسأرو تخاطب له عينات كومتاتنا مهار مسؤول في دلات ندا جبرنا أنا مهالتي ونتن قداموت حمشت شدشت لسنس مست نمهارو أو خلنا في دلاتنا التوينا مالتي صحفا في دلات أو نرئي كم زيل كخات صحفو قال نبل أبينا يتجمرت في دلات صحفا وداد أنا نرئي مسؤول خاط قالت كأبو نسرح مالتي دهراي كأ أنت ያለው በድሕሪኡ ቦዲ ፓርት ወይ ከዓ እንታይ ኢና ንብሎ ኣካላት ክፋላት ኣካላትና ሽዑማ ናይ መዓልቲ ዓይነት ናይ መዓልቲ ኣሰሙን ኣብ ሰሙን ዘለዋ መዓልትታት እንዳገበርና ቁፅርታት ሽዑ ከዓ ኣብ ፋሚሊ ኣብ ስድራ ናይ ፋሚሊ እንታይ ይበሃል ብትግርኛ ከዓ ከም ትፈልጡ እቶም ደቂ ሕጂ እውይ ንምንታይ ከም ዝኩሉ ዘለኩም ገለ እዮም ዝብሉ ስለምንታይ ፍልይ ስለዝብል ኣሞ ንምንታይ ኣሞ ሃትነንሲ እንታይ ምፍልላይ ኣድልይዎ እዩ ሕጂ እሱታት ኣሎ እዚታት ኣሞ ሃትነ ገለ ብኩሉ በክስታይ ጌርና ብስእሊ ጌርና ከምዚ ናይ ፋሚሊ ትሪ ዓይነት ሰሪሕና ብከምኡ ኢና ንመሃሮ ኣርባዕተ ገለ ምስ ተምሃርና ከዓ እንታይ ንገብር ሪቪዥን ኣለና ማለት እዩ መሊስና ንሪኦ እቲ ዝተምሃርናዮ እንታይ ይመስል ካብኡታት እንታይ ፅቡቅ ገይሮም ሒዞም እንታይ ይሓዙን ገሊኡ ሻ እውን ናይ ዕዮ ገዛ ገለ ንህቦም ኢና ናይ ካለርስ እንታይ ዓይነት ሕብርታት ክዳውንቲ እንታይ ዓይነት ክዳውንቲ ጎና ድዩ ቀምሽ ድዩ ከምኡ እንዳበልና ንምሃሮ እንደገና ከዓ እዚ መጀመርታ ዓይናይ ሓሳባት ከመይልካ ትገልፅ ሰዓት ከመይልካ ትነግር እንታይ ዝበሃል ቤን ከም ትኸይድ ከዓ ዳይሬክሽን በዚ ድዩ ፀጋም ድዩ የማን ድዩ ተጠዊኻ ድዩ ተኺልካ ድዩ ከምኡታት ከዓ እንዳገበርና ብስእልታት እንዳገበርና ንምሃር ብዛዕባ ኩነታት ኣየር ኣብ ካልእ ዘለኹም እኳ ደሓን ኢኹም ትኾኑ ኣብ ዓዲ እንግሊዝ ግን ብዙሕ ይሁና ንግደሰሉ በዚ ናይ ኩነታት ኣየር ኩሉ ሻዕ ወቂዑ ዶ ኣሎ ዶ ቆሪሩ ዶ ሕጂ ስታት ናይ ኩነታት ናይ ኣየር ነማሃር ርእስሉ ኣብ ገዛ ከዓ ናውቲ ገዛ ማለት እዩ ናይ ክሽነ ኣቑሑት ይኹን ከረሬንስ ኣርማድዮ ወላ ሶፋ ድዩ ገለ ይኹን እሱታት ከዓ ነመሃሮ እንደገና ቦታታት ዓይናይ ቦታ ሕጂ እንዳ ስጋ ድዩ እንዳ ፖስታ ድዩ እንዳ ፖሊስ ድዩ እንዳ ቦይክስቶ እንዳበልና ከመይልካ ኢኻ ትፅውዖ ነዚ ቦታታት ማለት እዩ እንደገና እንታይ ኣለና ካልእ
ናይ መዓልታዊ ንገብሮ ነገራት ንጎተስኤ ገፀ ይሕፀብ ወይ ኣካላት ይሕፀብ እሱታት ማለት እዩ እቲ መዓልታዊ ንገብሮ ናይ መዓልታ ዴይሊ ሩቲን ንብሎ ማለት እዩ ብድሕሪኡ ከዓ እዚ ሓሳባት ሙሉእ ሓሳባት ንብሎ ማለት እዩ ሓሳባት ከመይ ኢልና ንገልፅ ከምቲ ንብእንግሊሽ ንብሎ ነበርና በቲ ትግርኛ ከዓ ማለት እዩ ምስኡ ከዓ ካብን ናብን እዚ ኣብ ቅድሚት ዘሎ ብድሕሪ ክስታይ ኣሎ ብቅድሚ ክስታይ ኣሎ ኣብ ልዕሊ ኣሎ ኣብ ታሕቲ ክስታይ ኣሎ ኣብ ትሕቲ ኦም ገለ ከመይ ኢልካ ነዚታት ከተፈላለዩ እሱ ንምሃር ብዛዕባ ስምዒታት ከዓ ንምሃር ከመይ ተሓጊሰልኩ ወይ ሓዚኑሎ ወይ እዚታት ከዓ ንምሃሮ ማለት እዩ እንስሳታት ከዓ ጀስት ከም ፋን ማለት እዩ እንስሳታት ከዓ እንስሳ ዘቤት እንስሳ ዘገዳም ሓደ ሓደ ካብኦም እቶም ቀንዲ ፍሉጣት ዝኾኑ እቶም ኩሉ ሻዕ ንረኽቦም ወይ ንሪኦም ብዛዕቦም ንምሃር እዚ ሕሉፍን ናይ ሕጂን ናይ ንድሕሪ ሕጂ ዝመፅእ እዚታት እንዳበልና ነዚ ኩሉ ኢና በቲ ትግርኛ ከዓ ንትንክፎ ማለት እዩ እሱ እውን ናይ 6 ወርሒ እዩ ዝኸውን ዶ ሓቂ ታንኪ ዘለ مسا ثانك يو دعم صبر كير كجلس كبيني حجي جن قط لوت كان بلالكم من هدمر بيني خمرنا بيني خاف فريش لو طبق دخلنا نايت قرنيا خستايد الله كاب على عدم شو عدتس قاع 10 تخلت له كاب 10 سنة لعن خالو زي مس بيني خنا زارع ربينات نعد عمو معلتي ما اسمه خانو ናባኻትኩም ከነቢልና ቢኒ እኳ ስጋ ሕጂ ጀነረስ ይደሎ ኣብ ድኾነ ንዓኣቶም ዘብሎም ክገብር እየ ኢሉ ኣሎ ይቐኒልና ቢኒ ወልካም ካ Welcome ka Yeah. Sabiha. Thank you for ሰላም ኩላችሁ መለኹ ጥቡቅ ቢንያም ይበሃል ብመጀመርያ ንፍና ብጣዕሚ ከመስለኩም ንደሊ ምክንያቱ ወሲንተን ትብል 5 ዓመት ከምዚ ኢልካ ህዝብና ክንሕግዝ ኢልካ ዳሊኻ ከይቋረፅካ ብትግሃት ካብ ዓመት ናብ ዓመት ማለት ነገር እንዳዓረኩም እንዳወሰብኩም እንዳሳሃርኩም ሓድሽ ነገር እንዳማዕበልኩም ኣብዚ በፂሕኩም ኣለኩም ብጣዕሚ የመስለኩም ኣነ ኣብዚ ርኤ ከምዚ ገይሩ ንህዝቡ ክሕግዝ ኢሉ ኦርጋናይዝ ዝኾነ ሕብረተሰብ ግን ኣይረኣኹን ሓቂ ሓይሽ ሜቢ ኣይበፃሕኩም ክኸውን ንኽእል ኣይ ዶንት ኖ ግን ኣይረኣኹን በቃ ንሕብረተሰብና ክንሕግዞ ኣለና ንኽእሎ ስፔሻሊ ኣብ ግዜ ሩዋንዳ ዝነበረ ካ ዝፍሬ ሳዕ ክንደይ ነቲ ህዝቢ ተረጋግቡ ነርኩም ብጣዕሚ ኢና ነመስግን ማለት እዩ ኣነ ከዓ ናይዚ ሕብረተሰብ ኣካል ምዃነይ ድማ ብጣዕሚ የሕጉስ ስለዚ ዘለኒ ንእሽተይ ንድፈልታ ነገር ኮንትሪቢዩት ንክገብር ድማ ብምሉእ ፍቃደኝነት ሕጂ ብትግርኛ ኣብዚ ኣለኹ ማለት እዩ ትግርኛ ክምህር ከምቲ ዝበለቶ ኣልማዝ ኦልሬዲ ኮንተንት ድማ ቢላ ዝደሊ ገሊፃቶላ ስለዚ ኣይ ሆፕ ካብ ሻብዓይ ክጅምር ዕድመ ካብ ሻብዓይ ጀሚሩ ዘለው ይኸውን ማለት እዩ ስለዚ ከምቲ ኣብ እንግሊሽ ክብልዎ ፀንሑ በዓል ራሄል እንታይ ኣብዚ ዓዲ እንድሕር ስፔሻል ኣብ ናይ እንግሊዝ ተዛረብቲ ዓደት ቅመት ግድን እዩ ቋንቋ ክትፈልጥ ኣይግድን ዋቲፍ ፅባሕ ንጎ ድማ እዞም ኣብዚ ዝውለዱ ከዓኒ ብእንግሊሽ በሲሎም ዘለው ፅባሕ ንጎ ከዓ ንዓዶም ዝኸዱ ከለዉ ድማ ኣብኡ ከዓ ሸቕ ሽገሩ እዮም ማለት እዩ ኣብቲ ዓዲ ምስከርካ ቋንቋ ግድን እዩ ናይ ዴኻ ቋንቋ ትፈልጥ ድማ ግዴታ ስለ ዘለካ ማለት እዩ ኣብዛይ ክጥዕም ንኸውን ብዝተፈላለየ መንገዲ ከም ቆልዑት ቋንቋ ንኸይመሃሩ ዝተፈላለየ መንገዲ ነቲ ወለድ እውን ብዙሕ ዝውጦ ነገር ስለ ዘሎ ግዜ ከይረኽቡ ይኽእሉ እዮም ስለዚ ፍናን ድማ ነዚ ነገር ነዚ ዝርዮም በቃ እዞም ቆልዑት ቋንቋ ድዮም ክመሃሩ ብሎ ፅባሕ ንጎ ምስ ከዱ ፕራውድ ክስምዖም ኣለዉ ኮንፊደንስ ምስ ሕብረተሰብ ቋንቋ ክዘብሎ ኢሎም ነዚ ዳልዮም ስለዚ ኩላትኩም ኣብ ዘለኹም ብዝተኻለ መጠን ሼር ክትገብርዎ በዚ ኣጋጣሚ እዚ የተሓሳስብ ምክንያቱ ነዞም ኣብዚ ዘለው ኣብ ካልእ ዓዲ እውን ዘለው ማለት እዩ መፅኦም ኣብ እንግላንድ ካብ ዝወፃይን ዘለውን ቋንቋ ድዮም ቋንቋ ሃገሮም ፅባሕ ንጎ መሃዶም ስለዘይተርፎም ማለት እዩ ኣብቲ ግዜ እቲ መታን ከይማርሩና ሕጂ ግዜ ከሎ ብዝተኻለ መጠን ቋንቋ ንክመሃርዎ ኦልሬዲ እቲ ኮንተንት ገሊፃቶላ ከመይ እዩ እንታይ ክመሃሩ እዮም ዝብል ኩሉ ኣብኡ ዘሎ ቴንክ ዩ ብጣዕሚ እየ ዘመስግን ሕቶ ድማ ኣለና እኔልና ቴንክ ዩ ብጣዕሚ ፅቡቅ ዋው